ጤና ሃበለይ ድሃ እንደው ኢልኩም ድሃ እንደሃ ዴርኩም ሰላም ሰላም መላእ ዓለም ዘለኹም ሰማዕትና ሰላም ንኣኻትኩም ይኹን ንዙ ቻናልና ማይክሮፎን ሚድያ ሓደሽቲ ዝኾንኩም ከዓመ እንኳዕ ዳህና መጻኹም እናበልና ናይ ኩሉ ሻዕ መድመፅቲ ናይዚ ቤተሰብ ንኣካል ኮይንኩም ክትቅፅሉ ንሓተኩም ንሎሚ ከዓመ ሰብስክራይብ ዘይገበርኩም ሰብስክራይብ ላይክን ሸርን ምግባር ኣይትረስዑ እናበልና ነዘኻኽረኩም ሰማዕትና ብኣርከስ እዙ ካበልና እዋናዊ ዝኾኑ ሕፅር ሕፅር ዝበሉ ዜናታት ኣለው ብፍላይ ከዓም ክልተ ዓበይቲ ናይ ቱርኪ ድሮናት ኣብ ሰመራ ሓሙሽተ ድሮናት ተራእየን ዝብል ሰሚዕና ኣለና ዶክተር ደብረፅዮን እውን ምስ ዓብይን ኣሕመድ ተዘራሪቡ ነይሩ ብስልኪ ብዘዒባ ተፈላለየ ነገር እዮም ዝብሉና ዘለው ብዘዒባ እንታይ እዮም ተዘራሪቦም ንሱ ናዋኻትኩም ክነበል ኢና ተዘራሪቦም ደኸ እዮም እቲ ብዘዒባ ተንድሮን ከዓመ ተንድሮን ይበሃላ ዘለዋ እውነት ብድሮን ኣለዋ ድየን ንምንታይ ከእየን ናብ ምንታይ ክኽጥቅዓ ይኽእላ ናብ ምንታይ ክኽጥቅዓ ኣይኽእላን ዝብል ናባኻትኩም ሕፅር ኣቢልና ክነምፅ ኢና ንስኻትኩም ከዓመ ክሻዕ መጨረሻ ምሳና ፅኒሕኹም ንክሰምዑና ካልኦት እውን ሕፅር ሕፅር ዝበሉ ኣለውና እዮም ፅባሕ ንጎ ከዓመ ከይትርስዑ ነስታውሰኩም ኣብቲ ዘለኽዎ ዓዲ ምሸት ስለ ዝኾነ እዩ ሕዚ ከመይ ሓዲራ ትግራይ ዝብል ፕሮግራም ኣለና ጥቕልል ዝበለ ሓበሬታ ነምፀልኩም ንክትፅበዩና እናሓተትና ናብቲ ናይ ሎማ ዓንቲ ዘዳለኛ ይክንሓልፍ ሰማዕትና ብኣርክስቲ ሓደ ብቱ ናይ ዶክተር ደብረፅዮንን ጠቅላይ ሚኒስትር ዓብዪ ኣሕመድን ገይሮምዎ ኣለው ዝተባሃለ ናይ ስልኪ ዝርርብስቲ ንጀምር እዚ ከም ትርእይዎ ዘለኹም ጥያቄ ምልክት ኢናጌርና ኣለና ናይ ሄቶ ምልክት ኢናገርና ኣሉ ዘለና ማለት ክኸውን ደይኽእል ሴንስ ደይሄብ ናይ ማን ድዩ ዝብል እዩ ተረጋገፀ ስለ ዘይብሉ ግን ዝስምዑ ቻናላት ይልጥፉ ወይ ዛረብዎ ስለ ዘለዉ እቲ ህዝብና ከይሓስብ ከይጭነቕ ወይ ከዓመ ዘሐጉስቲ ኮይኑ እውን ሓሰት ተዛሪብካ ተሓጒሱ ድሓደ ከዓ ሓዘን ስለዘምፅ ፅባሕ ንጎ ሓሰት ምኳኑ ተፈሊጡ ያ ምሕዛንካ ተመሊሶ ይቐርን ማለት እዩ እና ንሱ ስለዝኾነ ኢና እናባኻትኩም ነብሎ ዘለና እና ዶክተር ደብረፅዮን ምስ ዓብዪ ኣሕመድ ተዛሪቡሉ ነይሩ ኣይተዛረበን እዙይ ማንም ዝፈልጦ ነገር የለን ዝርርብ ከም ዘሎ ሕቦ ኣይኮነን ቀጥታ ብዓብዪ ኣሕመድን ብዶክተር ደብረፅዮንን ዝተገበረ ዝርርብ ደሎ እዩ እዩ እምበር ትግራይን ኢትዮጵያን ይዘራረባ ከም ዘለዋ ብሳልሳይ ወገንም ይኹን ብተፈላለየ ዓዲ ዘለው ተወከልተንን ገይረም ይኹን ዝርርብ ከም ዘሎ ኣይትጠራጠሩ ተዘራሪቦም ዶክተር ደብረፅዮንን ዓብዪ ኣሕመድን ዝብልሉ ዘለው ሓደ እዞም ምሩኻት ዝፍትሕሉ ኩነት ዓብዪ ኣሕመድ ናይና ኣይኮኑን ሲቪልያን ዝነበሩ እዮም መከላከያ ሰራዊት ቤተሰብ ኣብኡ ብድሓር ቀርዮም ዝነበሩ እዮም ገለ መለት ምክንያታት እንተምፅኡ መጀመርያ ናይና ዝተማረኸ ሰራዊት የብልናን ፎቶሻፕ እዮም ገለ መለ እንተበሉ እዚ ፖለቲክስ ምዃኑ ንፈልጦ ኢና ግንቲ ፖለቲክስ ናሃቶም ያው ዝወፀሉ ሓሰት ብዕራይ ወለደ ኢልካ ዝውረ ነገር ስለዝኾነ እዩ ዘደንግፀካ ከመይ እዩ ይኸውን ደ ይኽእል ዝኩለይ እናርአና ብኣካል እናርአና እዮም ስከመይ ገይሮም እዮም የለውን ዝብሉ ናይና ኣይኮኑን ዝብሉ ኢልካ ትድንግፅ እምበር ንሱ ዝተለመደ ስለዝኾነ ናይ ዓብዪ ኣሕመድ ዘደንግፅ ነገር ኣይኮነን እና ተዘራሪቦም እንተኮይኖም እውን ብዙሕ ዝሕስብ ነገር የብሉን ከምዚ ዘራረቡ ዘሎ ዘርእየካ ቀድም ኢልና እንተ ንዛር ሕዚ ንምሳሌ ፋኖ ዕጥቂ ክፈትሕ እዩ ኢልና ሪፖርት ንገብረልኩም ተለና እንታይ ኢልኩም ና ዓብሎም ዝዛረቡ ዝፅሑፉ ኣይኮነን ዝብሉ ሰያስ ኣፈወርቂ ተለኣኽትም ይኹኑ ናይ ዓብዪ ኣሕመድ ተለኣኽቲ ተፈላለዩ ዋላ ባንዳታት ናይና ዝኾኑ ናይና ዘረባ እናተዛረቡ እንታይ እዮም ኢሎም ነሮም ኣይፈትሑ ይዳራጀወሎ መፅኦም ክወሩና እንዳም ይዘጋጀወሎ ኢሎም ኖ ሕዚ ዓደም ሓራ እንታይ እያ ትኸውን ዘላ ትፈርስ እያ ዘላ ሊትራሪ ትፈርስ እያ ዘላ ጎንደር ንባዕለይ ክልል ክገብር የብል ኣገቡ ንባዕለይ ክልል ክገብር የብል ጎንደርን እቲ ጎጃምን ንስንሳትን ዝተፈናናሉ ግዜ ኢና በፂሕና ዘለና ጎንደርን ጎጃምን ስለዝኾነ እውን ሕዚ እቲ ዝበሃል ዘሎ ናብ ሓቅነት ክህልዎ ይኽእል እዩ ክልቲኦም ተዘራርቦም ድዮም ማንም ዘረጋገፆ ነገር የለን ግን ኣብ ምዕራብ ትግራይ ከምቲ ንሪእዎ ዘለኹም ዝነበረ ሰራዊት ናይ ሓይልታት ኣምሃራ ከም ዝወፀ ከም ዝተቐነሰ ናይ ሻዕብያ ሰራዊት እውን ከም ዝወፀ ኢና ሪፖርት እናገበርናልኩም ዝቐንና ማለት እዩ እና ተዘራሪቦም ዶ ክኾኑ ይኽእሉ ተዘራሪቦም ክኾኑ ይኽእሉ ዘይተዘራረቦም ክኾኑ ይኽእሉ ግን ናይ ትግራይ መንግስትን ናይ ኢትዮጵያ መንግስትን ግን ብቐጥታም ይኹን ብተዘዋዋሪ ይዘራረቡ ከም ዘለው ኢና እንነገረኩም ሰማዕትና ኣብ ላዕሊ ዘለዉ ሕዚዞም ላዕለወት ጀነራላት ብርሃኑ ጁላና እቶም ታደሰ ወረደ ተዘራሪቦም ድዮም እዚ ማንም ዝፈልጦ ነገር የለን እርግፀኛ ኮይንና ንክንዘራረብ ንኽእል ንሳቶም ተዘራሪቦምና እዩ ዓብዪ ኣሕመድን ዶክተር ደብረፅዮን ተዘራረብ ክኾን ይኽእሉ እዚ ኮ ዘለኩ እዩ ብጣዕሚ እናተዋጋእካ ተዘራረብ እናተዘራረብካ ትዋጋእ እዚ ዘሎ እዩና ዘደንግፅን ዝሐስብን ነገር ከም ዘይኮነ እዩ እቲ ካሊእ ብጣዕሚ ገሪምና ዘለ ግን ሓሙሽተ ድሮናት ናይ ቱርክ ድሮን ኣብ ሰመራ ጂሲኤስ ተኺለን ኣብኡ ድሮናት ከፍ ኢለን ኣለዋ ዝብል ዜና ወፅ ኣሎ እዚ እዩቱ ዝወፀሉ ሓሰት ክኸውን ይኽእል ኢና ንዛረቡ ሓሰት ክኸውን እዩ ዝኽእል እምበር ሓቂ ክኸውን እዩ ይኽእል ንብል ብፍላይ ካብ ሰመራ ናብ ትግራይ መፅአን ከጥቃዓ ይኽእላን እየን ተን ድሮናት ክድብድባ ይኽእላን ካብ ሰመራ ተላዒለን ናብ ትግራይ መቐለም ይኹን ናብ ዝተፈላለየ ከተማታት ክቕዓ ይኽእላ ንምንታይ እቲ መቆፃፀሪአን ኣብ ሰመራ ንድሕር ኮይኑ እቲ መቆፃፀሪአን ዝሰርሕ እተን ድሮናት ካብ 150 ኪሎ ሜትር ክሻዕ 200 ኪሎ ሜትሮ ወይ ከዓ ካብ 200 ኪሎ ሜትር ንታሕቲ
ዘሎ እንተኮይኑየን ክቋፀራአን ዝኽእላ እምበር ክቋፀራአን ይኽእል እተን ድሮናት መብረር የብለንን እየን በኢንተርኔት ዝኸዳ መን እዩ ዝቋፀረን እቶም መሬት ዘሎ እዩ ጂሲኤስ ማለት ግራውንድ ኮንትሮል ሰርቪስ ማለት እዩ እናቲ ኮንትሮል ዝገብረን ኣብ ሳማራ እንድሕር ኮይኑ መቐለ ከይደን ክወቕዓ ይኽእላን እየን ካብ ትሕቲ 200 ኪሎ ሜትር ክኸውን ኣለዎ እቲ ርሕቐቱ እዚ ኩለይ ግን ትርእዮ እንተለኹም ኣዘይመስል እዩ ንሱ እውን ንምንታይ እዩ ዘይመስል ስዑልካ ከምፅኢኻ ብድግ ኢልካ ድሮናት ስለ ዝመፃ ከተማ ይተሓዘን ዝመፅእ ዝንቀሳቐሱ ወታደር የለን ወታደር ሰብ የልዩ ወይ ዓብዪ ኣሕመድ ወታደር ዝበሃል ኣይብሉን እቶም ዘለዉ ኩረት ዝኾኑ ወታደራት እውን ተማሪኾም ዝነበሩ ወይ ከዓ መህዝ ተሓፊሶም ተገፊፎም ዝኣተዉ ኳሕን ተሰምዑ ኢዶም ዝህቡ እዮም የለውን እዮም ቲ ናይ ኣምሓራ ፋኖታት ዕጥቂ ንምፍታሕ ብጣዕሚ ዓብዪ ዝኾነ ከቢድ ዝኾነ ሽግር ይገጢምዎም ዝኒሆ ምክንያቱም ሃዲሞም ናብ ጫካኦም ይኸደ ኣለው እቶም ፋኖታት ንሳቶም ተኸታቲሎም ናብኣቶም ክኸዱ ትብሉ ከዓ ዓመም መንገዲ ፀኒሖም ንሳቶም እውን ይዓፅልዎም እዮም ዘለዉ ኦሮምያ ከም ትርእይዎ ዘለኹም እዩ ብ15 መዓልቲ ሕጊ ክነኽብር ኢና ኢሎም ዝጀመርዎ ከም ዘሎ ህዚ ሓንቲ ከተማ እውን እንተይሓዙ እንዳም ኦሮሞ ነፃነት ኣርሚ ሰፊሕ ቦታ እናተቆፃፀረ እዩ ዘሎ ስለዝኾነ እውን ዓብዪ ኣሕመድ ዓደ ክወረሉ ዝኽእል ምንም ነገር የለን ንዓሰብ ክወራደ ይኽእል ዓብዪ ኣሕመድ ዓሰብ ንምሓዝ ቀሊል እዩ ህዚ ኢሳያስ ኣፈወርቂ ህዚ ኩሎም ቶም ሰራዊቱ ካብ ዛላንበሳ ጀሚሩ ክሻዕ ማሓጀር ደርዲርዎም እዩ ዘሎ ኣብ ዓሰብ እዚ ዝበሃል ወታደር የብሉን እዩ ዓሰብ ክሕዞ ይኽእል ሒዝዎ ግን ክፀንሐ ይኽእል ንምንታይ ኢሉ እዩ ንዓሰብ ክኸይደ ዓብዪ ኣሕመድ ሒዝካዮ እንድሕር ዘይትፀንሕ ኮይኑ ከዓ ከይዱ በበይ ገይሩስ ከይዱ ከጥቅዕ ዝኽእል ክሕዝዎ ይኽእሉ ግን ናይ ኤርትራ ሰራዊት እንተመፅኡ ብቀሊሉ ከባሮም ክኽእል ይኽእል ምክንያቱም ወታደር ስለ ዘይብሎም ማለት እዩ ክልቲኦም ከዓ ኣብ ከምዚ ዝመሰለ መጠን ኣብ ውግእ ዝበፅሑ ኣይመስለናን ሕዚ ኣብዚ ሕዚ ዘሎ እዋን ዓብዪ ኣሕመድን ሰራዊትን ናይ ኢሳያስ ሰራዊትን ናብ ውግእ ዘብቅዕ የብሎምን እና ጥቕሊ ለቢልና እንትንሪኦ እንተለና እዞም ክልተ እዚኣቶም ዓበይቲ ኣርእስቲ ናይ ድሮን ኣብ ሰመራን ዶክተር ደብረፅዮንን ዓብዪ ኣሕመድ ዘረባን ዘይመስሉ ኢና ንብሎም ዘይመስሉ ዝበልና ኣሎም ክልቲኦም ላዕለወት ክዘራረቡ ዝኽእሉ ፅቡቅ ደረጃ እንተበፂሑ እዩ ትዝደርብ ካልኣይ እቲ ድሮናት ከዓ ኣብ ሰመራ ከፍ ዝብላሉ ምንም ነገር የለን ኣብ ዓፋር ኣትዩ እናሃለወ ሰራዊትና እንተዝኸውን ትርጉም መሃበ ነይሩ ወይ ከዓ ናብ ዓፋር ከይዱ ከይሕዝ ሰራዊት ትግራይ ዝበሃል እንተኮይኑ ትርጉም ይህብ እዩ ግን ሰራዊትና ሰራዊት ትግራይ ንዓፋር ገፁ ምንም ዝተዳለወሉ ነገር የለን ኣብ ዓፋር መሬት እውን የለን ንመቐለ መፂኦም ክወቕዑ እውን ኣይኽእሉን እዮም እተን ድሮናት ሕዚ ይልቁንስ ኣብ እየን ዝኖ ኣብ በንሻንጉል ጉሙዝ ድሮን ሃንገር ተሰሪሑለን ኣብኡ ኣለዋ እዙ ናብ ምዕራብ ትግራይ ውግእ እንተተገብረ ወይ ከዓ ብሱዳን ዝመፅእ ወራር ወይ ከዓ ካብ ዓደም ሓራ ሕዚ እቶም ፋኖ ዝበሃሉ ኣሸጊሮም ዝነው እንተሸጊሮምና ክንወቕዖም ንኽእል ኢና ኢሎም ኣዳልዮምዎም ዘለዉ ኣብኡ እንተኮይኑ እምበር ኣብ ዓፋር ሰመራ ዘሎ ነገር የለን እሞ ኣይትሕሰቡ ንምባል ደሊና ኢና ሰማዕትና ባርከስ እዙ ይናበልና ሰላም ዋዕሉ ሰላም ሕደሩ ቻው